ሰላም ተከታተልቲ ጎል ቲቪ ሮም የዝናልኩም መጽና ዘለና ዜናታት ስፖርት ተከታተልና በኸብር ንዕድም ጥማት ዋንጫ ዓለም ለሙን ቀጥሉ ነይሩም አባላት ምግብ ሰለስተ ዝሆነ ሀገራዊት ጋንታ ፍራንስ ምስ ሀገራዊት ጋንታ ዴንማርክ ወምዱም ሀገራዊት ጋንታ አውስትራሊያ ምስ ፔሩ ሳልሳይና የመወጣተና የምግብ ጸወተን ልክ ሰዓት 4:30 ይለን ብግጥም ሀገራውያን ጋንታታት ፈረንሳን ዴንማርክን ምስ ንጅምር እዘን ጋንታታት ቅድም ሕጂ ኣብ ዋንጫ ዓለም ክልተ ጊዜ ተራኺበን ነይረን ኣብ ክልቲኡ ድማ ሀገራዊት ጋንታ ፈረንሳ ተዓዊተ ነይሮም ሀገራዊት ጋንታ ፈረንሳ ምሕላፋ ኣፍሊጣ ብምንባራ ኣብዚ ፀወታ ሓላው ልዳታ ሁጎ ሎሪስ ሳሙኤል ኦምቲቲ ፓል ፖግባን ክላይን ሙዋፐን ዝርከቦም ተፃወታ የዕሪፈያን ሜዳ ወሪዳም ፀወታ ኣብ ጀመረሉ ሀገራዊት ጋንታ ዴንማርክ ኣብ ቀዳሞት ደቃይቅ ናብ ልዳት ፈረንሳ ኣትዮም ክፍትኑ ተራእዮም ሀገራዊት ጋንታ ፈረንሳ ድማ ብኦሊቨር ጅሩድን ዑስማን ደንበለን ፈተነታት እኳ እንተገበሩ ንሓላዊ ልዳት ሊሲስተር ሲቲ ሽማይክል ክሰግርዎ ስለ ዘይከኣሉ ፀወታ ብዘይ ውፅኢት 0-0 ይንዕረፍቲ ብሪሑም ድሕሪ ዕረፍቲ ኣብ ዝቐፀለ ፀወታ ሀገራዊት ጋንታ ዴንማርክ ኣብ መበል 53 ደቂቕ ቅላዕ መፅዓት ረኺባም ኣከፋፋሊ ኤሪክሰን ዝቐልዓ ኩዕሶ ተቐያረ ሓላዊ ልዳት ክለብ ማርሴይ ማንዳንዳ ዩሾቶ ካብ ምዃን ኣድሒንዋም ሀገራዊት ጋንታ ፈረንሳ ንግሪዝማን ብነቢል ፈኪሪ ከምኡ ድማ ንደንበለ ብሙዋፕ ቀይራ እኳ እንተኣተወቶም ዝመፀ ለውጢ ስለ ዘይነበረ ፀወታ ብዘይ ሸቶ 0-0 ይክዛዝም ክኢሉም ኣብ ካልእ ፀወታ ናይ ዝምድብ ሃገራዊት ጋንታ ፔሩ ቅድሚ ዕረፍቲ ብኣንዲ ረካሪሎ ኣብ መበል 18 ደቂቕ ጎል ክተመዝግብ ከላ ድሕሪ ዕረፍቲ ድማ ብገዲም ተፃዋታይ ኣብ ፓብሎ ገይሮ ኣብ መበል 50 ደቂቕ ሸቶ ብምድጋም ኣብ ልዕሊ ኣውስትራልያ 2-0 ተዓዊታ ወፂኦም በዚ መሰረት ሃገራዊት ጋንታ ፈረንሳ ንምድባብ 7 ነጥቢ ቀዳመይቲ ኮይና ክትሓልፍ ከላ ሃገራዊት ጋንታ ዴንማርክ ድማ ብ5 ነጥቢ 10 ፍራንስ ብምስዓብ ሓሊፋላ ሎሚ ዓወት ዘመዝገበት ፔሩ 3 ነጥቢ ብመሓዝ ምስታ ሎሚ ዝገጠመታ ኣውስትራልያ ተተሓሒዘን ተሪፈን ኣለዋም ሀገራዊት ጋንታ ፔሩ ድሕሪ 1978 ዓመተ ምህረት ሎሚ ንፈለማ ጊዜ ኣብ ዋንጫ ዓለም ዓወታ መዝጊባም ኣብዚ ናይ ሎሚ ፀወታ ንፔሩ ሾቶ ዘመዝገበ ወዲ 34 ዓመት ፓብሎ ገሬሮ ብወገኑ ኣብ ታሪክ ዋንጫ ዓለም ሳልሳይ ብዕድመ ዝዓበየ ደቡብ ኣሜሪካዊ ጎል ዘመዝገበ ኮይኑ ድሕሪ ኣርጀንቲናዊ ፓሌርሞን ኡራጋዊ ቫሬላን ተሰሪዑሎም እዞም ዝተጠቕሱ ተጻወቲ ዕድሚኦም 36 ኮይኑ ኣብ መንጎኦም ናይ 52 መዓልታት ፍልልይ ጥራዩ ዘሎም ሃገራዊት ጋንታ ኣውስትራልያ ካብተን ዝተሳተፈተን 5 ዋንጫ ዓለም ምዝ ናይ 2018 እንደሚርካ ኣብ 3 ዋንጫ ዓለም ብዘይ ዓወት ካብ ምድባ ተገሊፋም ኣብ መንጎ ሃገራዊት ጋንታ ፍራንስን ዴንማርክን ዝተኻየደ ፀወታ ኣብዚ ሩስያ ዝእንገደቶ ዋንጫ ዓለም ንፈለማ ጊዜ ጎል ከይተመዝገቦ ዝተዛዘመ ፀወታ ኮይኑ ተሓሪፉሎም ኣብ ናይ ሰዓት 8 ምሸት ዝነበረ ፀወታ ከቢድ ጥምጥም ኣብ መንጎ ሃገራዊት ጋንታ ኣርጀንቲናን ናይጀርያን ከምኡውን ኣቐዲማ መሕላፋ ዘፍለጠት ኩሬሽያ ምስ ኣይስላንድን ገጢመን ብግጥም ኣርጀንቲና ምስ ናይጀርያ ምስ ንጅምር ናይጀርያ ኣብ 8 ደቂቕ ኣብ ልዳት ኣርጀንቲና ብመንገዲ ኣጥቃዓይ ሙሳ ዝለኣኸታ ኩዕሶ ልዒላ ይወፂኦም ኣብ መበል 14 ደቂቕ ናብ ኣርሰናል ክሰጋገር ተቓሪቡ ዘሎ ኣከፋፋለ ኣርጀንቲና ቦኔጋ ካብ ርሑቕ ንሊዮነል ሜሲ ዘቐበሮ ኩዕሶ ሜሲ ብግቡእ ተቐጻጺሩ ጎል ስለ ዘመዝገባ ፀወታ 1-0 ኮነም ኣብዚ ፀወታ ናይጀርያዊ ተፃወታይ ማንሲቲ ነበር ኢናቾ ብዙሕ ዕድላት ይከባኽን ተራእዩም ኣርጀንቲናዊ ናይ ክንፊ ተፃዋታይ ኣንጀል ዲማርያ ኩዕሶ ሒዙ ብናሃሪ ናብ ልዳት ናይጀርያ ይምራሓሉ ኣብ ዝነበረ እዋን ተፃዋታይ ናይጀርያ ባላጉን ኣውዲቑ ኣሰናኺልዎም ባላጉን ብጫ ካርዲ ድማ ወሰደ ፀወታ ቀዳማይ እብረት ተዛዚሙ ካልኣይ እብረት ዝጀመረሉ ሃገራዊት ጋንታ ናይጀርያ ፍጹም ቅላዕ ረኺባ ተፃዋታይ ቸልሲ ቪክቶር ሞሰስ ቀሊዑ ድማ ንጋንቱኡ ማዕረ ገበራም ሚዛን ፀወታ ብኣርጀንቲና ተዓብሊሉ ፀወታ ይቕፅል ናይጀርያውያን ድማ ብሙሳ መልሰ መጥቃዕቲ ከበድቲ ፈተነታት ይገብሩ ነይሮም ፀወታ ክዛዘም 20 ደቂቕ ምስ ተረፎ ተፃዋታይ ናይጀርያ ንዲዲ ዝቐልዓ ተራር ቅላዕ ንደገፍቲ ናይጀርያ ሓፍኮፍ ዘበለት እያ ነይሮም ተፃወቲ ኣርጀንቲና መጥቃዕቶም ብምሕያል ንፀወታ ፍጹም ኣብለልዎም እንተ መልሰ መጥቃዕቲ ናይ ናይጀርያ ግን ሓደገኛ እዩ ነይሩ ተኸላኻለ ኣርጀንቲናን ማንቸስተር ዩናይትድን ሮጆ ኩዕሶ ብርእሱ ክመልስ ኣብ ኢዱ ስለ ዝተጋጨወት ተፃወቲ ናይጀርያ ካሜራ ክትረኣየሎም ብዘቕርቦ መሰረት ማእከላይ ዳኛ ዋራኳ ካሜራ ተረኣየ ዘምፆ ለውጡ ስለ ዘይነበረ ፀወታ ክቕፅል እዩ ኣዚዙ ድሕርዚ ኣርጀንቲናውያን መጥቃዕቶም ብምዝያድ ንተኸላኸልቲ ናይጀርያ ከሸግርዎም እዮም ተረኣዮም ብመገዲ ሂግዌን ዝፈተኑ ኣተራር ቅላዕ ንስክላ ያወፂኦም ኣብ መበል 86 ደቂቕ ማርኮስ ሮጆ ካብ ኩርናዕ ዝመፀቶ ኩዕሶ ናብ ሰክዐ ስለ ዝፀንበራ ኣርጀንቲናውያን 2-1 ተዓዊቶም ብምውፆም ድሕሪ ሃገራዊት ጋንታ ኩሬሽያ ካልአይቲ ኮይኖም ሓሊፎም ኣለዉ ኣባላት እዚ ምድብ ዝኾና ኩሬሽያን ኣይስላንድ ናብ ዝገበሮ ፀወታ ክልቲኤን ጋንታታት ብዘይ ሸቶ 0-0 የንዕረፍ ትምሪሐን ድሕሪ ዕረፍቲ ኣብ ዝቐፀለ ፀወታ ኩሬሽያውያን ኣብ መበል 53 ደቂቕ ካብ ሚላን ባዳሊጅ ጎል ስለ ዝረኸቡ ንፀወታ 1-0 መርሕቦም እንተኾነ ግን ኣይስላንዳውያን ካብ ተፃዋታይ ሰሊፍ ሰጎርሰን ብፍጹም ቁላዕ ጎል ስለ ዘመዝገቡ ፀወታ 1-1 ኮነም
ጸወታ ተዛዚሙ እንደተባለ ድማ ሀገራዊት ጋንታ ክሮኤሽያ ካፔሬሲክ ሾቶስ ለዘመዝገበት ጸወታ በአወት ክሮኤሽያ ክልተ በአደ ተዛዚሙ ጽባሁን ዝግጥማት ክቅጽልዩም ልክዕ ሰዓት 4 ሜክሲኮ ምስ ስዊድን ከምኡ ድማ ጀርመን ምስ ደቡብ ኮርያ ክጸወታ ከለዋ ኣብ ናይ ሰዓት 8 ምሸት ከዓ ሃገራዊት ጋንታ ብራዚል ምስ ሰርቢያ ከምኡ ድማ ስዊዘርላንድ ምስ ኮስታሪካ ክጸወታ ምዃኑን ይፍለጥ። አብ ዜናታት ምስ ጋር ተጫወት ምስ ንሰግር ተጫዋታይ ሃገራዊት ጋንታ ስፓኛን ሪያል ማድሪድን አሴንሶ ብዛዕባ መጣዩ ድሕሪ ዋንጫ ዓለም ክዛረብ ከምዘሊ ተዛሪቡም ክለብ ሊቨርፑል ነቲ ዝኸበረ ተጻዋታይ ተኸላኻሊ ቫንዳይክ ዘውፅቶ ገንዘብ 75 ሚሊዮን ፓውንድ ዕፅፉ ብምኽፋል ንኣሴንሶ 150 ሚሊዮን ፓውንድ ሂባ ከተሰጋግሮ ከም ትደሊ ክትገልጽ የቐንዮም። ኣሴንሲዮ ብወገኑ ብስቕታ ክሰምዖ ድሕሪ ምጽናሕ ድማለ ድሕሪ ጸወታ ሃገራዊት ጋንቱ ጋዜጠኛታት ተረኺቦም ኣብ ዝሓተትዎ ከም ዝኽብል ይመሊሱም። ኣብዚ ሕጂ ሰዓት ሪያል ማድሪድ ሓድሽ ኣሰልጣኒ ቆፂር ኣላም ኣነኻ መጀመርታ ምዝ ኣሰልጣኒ ዘለኒ ናይ ምስላፍ ዕድላት ክዛረብ እየ ዝደሊ ብምባል ድሕሪ ዋንጫ ዓለም መጻኢኡ ከፍልጥ ከም ዝኾነ ገሊጹም። ገለገለ ተንተንቲ ስፖርት ማድሪድ ካብ ሽያጥ ኣሴንሶ ብዝረኸቦቶ ገንዘብ ወሲኻ ብታሕቲ ታሕቲ ብሕቡእ ንኔማር ካብ ፒኤስጂ ከተሰጋግሮ ትሓስብ ከም ዘላ እዮም ዝገልጹም። ኣከፋፋሊ ክለብ ሮማ ቤልጅማዊ ራጆን ያንጎላን ናብ ካልእ ኢጣልያዊት ክለብ ኢንተር ሚላን ከም ዝተሰጋገረ ተዓቢሩም። ስካይ ስፖርት ከም ዝገለጸቶ ንያንጎላን ሎቡ ንጎ ሜዲካል ሕክምና ከም ዝገበረን ናብታ ጋንታ ናብ ከተማ ሚላን ኣምሪዑ ከም ዘለን ገሊጻም። ቤልጅማዊ ኣከፋፋሊ ንያንጎላን መጠን ዝተሰጋገረሉ ገንዘብ ወላ ካብ ልክዕ እንተዘይተነፀረ ኢንተር 21 ሚሊዮን ፓውንድን ክልተ ካብ ንኣሽቱ ተጻወታ ከም ዝሃበታን እዩ ብስካይ ስፖርት ዝግለጽ ዘሎም። ብኣሰልጣኒ ሃገራዊት ጋንታ ቤልጅዮ ማርቲነስ ናብ ዋንጫ ዓለም ዘይተመርጠ ንያንጎላን ውሳነ ኣሰልጣኒ ማርቲነስ ስለዘይተቐበሎ ሽዑ ንሽዑ እዩ ጠቕሊሉ ካብ ጸወታ ሃገራዊት ጋንቱ ተኣልዩም። ወዲ 30 ዓመት ንያንጎላን ኣብ ኢንተር ሚላን ክሳብ 2022 ዘጽንሖ ን4 ዓመታት ኮንትራት ይፈሪሙ። ኢጣልያዊት ክለብ ሮማን ናይ ክንፈ ኣጥቃዒ ፈረንሳዊት ክለብ ፒኤስጂ ፓስቶረ ፈሪማም። ወዲ 29 ዓመት ኣርጀንቲናዊ ፓስቶረ ምስ ምምፃእ ኔማርን ሙዋፖን ቦቱ ስለዝተመንጠለ ካብ ፒኤስጂ ክወፅእ ከም ዝወሰነ ይፍለጥ። እዚ ኣርጀንቲናዊ ተጻዋታይ ንዓመት 4.5 ሚሊዮን እንዳተኸፍለ ክጻወት ናይ 5 ዓመት ኮንትራት ምስ ሮማ ተፈራሪሙ ዘሎም። ፓስቶረ ንፃውዒት ዌስትሃም ብምንጻጊ ናብ ክለብ ሮማ ብኸባቢ 18 ሚሊዮን ፓውንድ ተሰጋጊሩ ዘሎም። ፓስቶረ ቅድሚ 7 ዓመታት ኣብ 2011 ኣብ ክለባት ዓዲ ጢልያን ምስ ክለብ ፓሌርሞ ይጻወት ምንባሩ ይንገር። ፈረንሳዊት ክለብ ፒኤስጂ ንማርኮ ቨራትን ገንዘብ ብምውሳኽን ንኣርሓ ማእከል ሜዳ ማንቸስተር ዩናይትድን ፖል ፖግባ ከተፈርሙ ድሌታት ከም ዘለዋ ይግለጸሎም። ፒኤስጂ እዚ ዝሓስብዎ ዘለዉ ምስ ዝሰልጦም ነቲ ምስኦም ኮንትራት ክፍርም ዝዳሮ ዘሎ ቬራቲ ኣፋንዮም ነቲ ኣብ ኦልትራፎርድ ዘይተዓመ ዘሎ ዝኸበረ ተጻዋታይ ዓለም ፖግባ ከፈርም እዩ ሓሳቦም። ሆላንዳዊ ኣጥቃዒ ማንቸስተር ዩናይትድ ነበር ሩድቫል ኒስሩለይ ኣሰልጣኒ ናይ ትሕቲ ዕድመ ክለብ ፒኤስቪ ኣይንድሆቨን ኮይኑ ከም ዝተመዘዘ ክለብ ፒኤስቪ ኣብ ወግዓዊ መርበብ ሓበሬታ ገሊጻም። እምባ ክሳዕ ዘፊ ጎል ቲቪ ሎም ዝበልናዮም ዜናታት ኣብ ዝፈፂምና ለና ቀልግዜ ክሰብ ረኸብ ሰላም።